ሓይልታት ትግራይ ወፍሪ ኣዴታት ትግራይ ኢሉ ብዝሰየሞ ወፍሪ መጥቃዕቲ ኣብ ሰለስተ ግንባራት ተዓዊቱ ኢሎም ዋና ኣዛዚ እቲ ሰራዊት ሌተና ጀነራል ታደሰ ወረደ። እቶም ኣዛዚ ኣብ ዝሃብዎ መግለጺ፣ ሰራዊቶም ምስ ሓይልታት ምክልኻል ኢትዮጵያ፣ ኣባላት ፍሉይ ሓይልን ሚሊሽያን ዝተፈላለዩ ክልላት ኣብ ቆቦ፣ ዓፋር፣ ብተወሳኺ እውን ዓደርቃይ ግንባራት ተዓዊቱ ኣሎ ኢሎም ኣለዉ። ኣብዚ ሕጂ እዋን ንሰራዊት ትግራይ ጠጠው ዘብሎ ጭቡጥ ሓይሊ የለን ኢሎም ኣለዉ እቶም ጀነራል። ሙሉጌታ ኣጽብሃ መግለጺኦም ተኸታቲልዎ ኣሎ። ወፍሪ ኣዴታት ትግራይ ተባሂሉ ዝተሰየመ፣ ካብ 14 ክሳብ 16 ሓምለ 2013 ዓመተ ምህረት ኣብ ዝተኻየዱ ውግኣት ሓይልታት ትግራይ ተዓዊቶም ክብሉ ኣዛዚ እቲ ሰራዊት ሌተናል ጀነራል ታደሰ ወረደ ተዛሪቦም። እቶም ጀነራል ኣብ ዝሃብዎ መግለጺ፣ ሰራዊት ምክልኻል ኢትዮጵያ እዝታት ሰሜን፣ ደቡብ፣ ምዕራብን ተወሳኺ እውን እዚ ሰሜን ምዕራብ ተሳቲፎም ኢሎም። ሪፐብሊካን ጋርድ፣ ፍሉይ ሓይልን ሚሊሻን ክልላት ኣምሓራ፣ ኦሮሚያን ዓፋርን ዝተሳተፍሉ ዓብዪ ሓይሊ እዩ ሰራዊትና ገጢሙ ክብሉ ገሊጾም። ዳርጋ መላእ ናይዚ ሃገር እዚ ሓይሊ ኣብ ሰለስተ ግንባራት ሰለስተ ዓበይቲ ኦፐሬሽናት እዮም ተኻይዶም። ኣብዚ ወፍሪ ኣዴታት ትግራይ ዝበሃል ኣብ ሰለስተ ግንባራት ኣብ ተመሳሳሊ ግዜ ሰለስተ ዓበይቲ ኦፐሬሽናት እዮም ተኻይዶም። ኣብ ነፍሲ ወከፍ ግንባር ዝነበረ ናይ ፀላኢ ዓቕሚ እውን ቀሊል ኣይነበረን፣ ገጅፍ እዩ ነይሩ። ስለዚ እቲ ናይዚ ሰራዊት ትግራይ ዓቕሚ ናይ ምግባር ተኽእሎ ኣብ ምንታይ በፂሑ ዘሎ፣ ኣብ ሓደ እዋን ሓደ ዕብይ ዝበለ ኦፐሬሽን ጥራሕ ዘይኮነስ፣ ካብዛ ዝሓለፋ ሓንቲ ወርሒ ውሽጢ እውን ኣብ ሰለስተ ግንባር ኣብ ተመሳሳሊ ግዜ ዓበይቲ ኦፐሬሽናት ንምክያድ ደፊርና ንውስነሉ ዓይነት ኩነታት እዩ ተፈጢሩ። ውፅኢቱ እውን ብጣዕሚ ፅቡቕ ዝኾነሉ። ኣብ ግንባር ቆቦ 14 ሓምለ እቲ ውግእ ከም ዝተጀመረ ብምሕባር፣ ኣብ ግንባራት ዓፋርን ዓደርቃይን ድማ 15 ሓምለ ከም ዝተጀመረ ዝገለጹ እቶም ጀነራል፣ ክሳብ 16 ሓምለ እቲ ውግእ ቀጺሉ ሰራዊቶም ከም ዝተዓወተ ገሊጾም። ኣብዞም ውግኣት 15 ታንክታት፣ 32 መዳፍዕ፣ ብተወሳኺ እውን BM ዙ 23 ዝተብሃሉ መሳርሕታት ከም ዝማረኹ ሌተናል ጀነራል ታደሰ ወረደ ተዛሪቦም። ብተወሳኺ እውን ተሽከርከርትን ካልኦት ማእኸሎትን ኣናእሽተይን መሳርሒ ሓይልታት ትግራይ ከም ዝሓዙ ተዛሪቦም። ኩሉ ዝተዓጠቕናዮ ማሪኽና ኢና፣ ካብ ወጻኢ ዘእተናዮ ወይ ኣቐሚጥናዮ ዝጸናሕና መሳርሒ ኲናት የብልናን ዝበሉ እቶም ጀነራል፣ በዚ ድማ ዓቕሚ ሰራዊትና እናዓበየ ይርከብ ክብሉ ተዛሪቦም። ወፍሪ ኣዴታት ትግራይ ውጽኢታዊ ነይሩ ዝበሉ እቶም ኣዛዚ፣ ኣብዚ ሕዚ እዋን ሰራዊት ትግራይ ጠጠው ከብል ዝኽእል ብጭቡጥ ሓይሊ የለን ክብሉ ተዛሪቦም። እንታይ ሓይሊ ደው ከብል ይኽእል ድሕሪ ሕጂ ኢልካ ተሓሰብካ፣ ኣጸጋሚ እዩ። ግዜ ረኺቡ ጥራሕ፣ እንደገና ከም ሓድሽ ናይ ምስልጣን ምትዕራይን ገምጋም ሓይሊ ንምስልጣን ግዜ ረኺቡ ክዕሪ ተዘይክኢሉ ኣብዛ ጭብጥ ዘለና ኣለዋን እዚ ዝበሃል ተኣማሚኑ ኣብዚ ቦታ እዚ ደው ከብሎም የሕልፎምን ኢሉ ዝምክሐሉ ሓይሊ የለን። እቲ ፈኸራ ናይ ሚድያ ፈኸራታት ኣሎ እዩ። እቲ ብፍላይ ድማ እቲ ናይ ኣምሓራ ሚድያ ፈኸራታት ኩላትና ንሰምዖ ኢና። ግን ኣብ መሬት ዘሎ ነገር እዩ እቲ ዝውስን። ኣብ መሬት ግን ጭቡጥ ዝኾነ ክምክሕሉ ዝኽእል ዓቕሚ የለን። ኣብዚ እዋን እዚ ተሰይሩ እዩ። ብኣንጻሩ ድማ ናትና ተኽእሎ ድማ ናብ ዝለዓለ ደረጃ ዝበጽሐሉ ኣሎ። ፍሉይ ሓይሊ ዝተፈላለዩ ክልላት ናብ ግንባር ዝገብርዎ ምንቅስቓስ ጠጠው ከብል ይግባእ፣ ተዘይኾነ ምድምሳሶም ኣይተርፍን ክብሉ እዮም እቶም ጀነራል ዝሓበሩ። ንድምፂ ኣሜሪካ ሙልጌታ ኣጽብሃ፣ መቐለ።